ሃብቲ ገረብን እንስሳ ዘገዳምን ንምውሓስን ንምስሳንን ሕዛእቲ ብቐንዱ ድማ ሕሩም ሕዛእቲ ወሳኒ ተራ እዩ ዘለዎም። ኣብ ላዕለዋይ ጋሽ ዝተተኽለ ሕዛእቲ ሓርማዝ ህያው ኣብነት ናይዚ እዩ። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ጸብጻብ ሊድያ ተኽለ ማርያም ከተንብቦ እያ። ኣብ ንኡስ ዞባ ላዕላይ ጋሽ ዝተኸለለ ሕዛእቲ ሓራምዝ ኣብ ዕቃበን ምስሳን ሃብቲ ገረብን እንስሳ ዘገዳምን ዓቢ ኣበርክቶ ከም ዘለዎ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ማእከለ ቀለታ ገሊጹ። ንኤሪና ብዝሃቦ ሓበሬታ ኣቶ ማእከለ፣ እቲ ሕዛእቲ ሓራምዝ ኣብ 2009 ብካርታ ተሳኢሉን ተነጺሩን ተግባራዊ ከም ዝኾነ ኣብሪሁ። ንኣገዳስነት ናይተን ሓራምዝ ኣብ ምውሓስ ስነ ህይወታዊ ብዙሕነት ኣብ ግምት ብምእታው፣ ኣብቲ ክሊ ክሓርሱን ከልምዑን ዝጸንሑ ሓረስቶት ኣብ ካልእ ቦታ ናይ ሕርሻ መሬት ከም ዝተዋህቦም፣ እዚ ድማ ነቲ ኣብ መንጎ ሓረስቶትን ሓራምዝን ክኽሰት ዝጸንሐ ተጻብኦታት ኣብ ምፍታሕ ዓቢ ኣበርክቶ ከም ዝገበረ ኣቶ ማእከለ ብተወሳኺ ኣነጺሮም። ኣርባዕተ ግዜ ዝኸውን ጥረር ኣካይድና ማለት እዩ፣ ወይ ክልል ኣካይድና። ገሊኡ ኣትዩ ይጸንሕ፣ ገሊኡ ወፂኡ ይጸንሕ። ኣድላይ ትብሎ ናይ ክልል ሓርማዝ ዝወፅእ ኣሎ ማለት ስንአን መዕረፊአን ክኸውን ወይ መገዲ ክኸውን ዝኽእል ንአን። መብዛሕትኡ ግን ኣትዩ ስለ ዝጸንሕ፣ እቲ ሰብ ሓሪሱ ስለ ዝጸንሕ ንኽንጸረሉ ብሕጊ ንኽጥዕመና መቕፅዕን ንጹር መገዲ ንምንታን ክህልወና ተባሂሉ ናይ ምኡነት ናይ መወዳእታ ለብዘበን ኣብ ኩርብያ ደቂ ሸሓይ ኣብዚ ኣብ ኩርብያ ዴዳ ከባቢ ተከዘ ዝኸይድ መሸንሸልያ ይደብል ዓቂና ወዲእና ማለት እዩ። እቲ ዕላማ 95 ካብ ሚእቲ ክትግበር ክኢሉ። እተን 5 ካብ ሚእቲ ከዓ ናይ ሓርጎፅጎፅ እየን ዘይተተግበረት ዘላ። ኣብኡ ክልል፣ ኣብቲ ክልል ሓራምዝ ደንበ ናይ ምዃን ገረብ እውን ብዙሕ ናይ ምቑራፅ ከም ዘለካ ልዕሊ ዓቐን ናይ መግሃጫ ጥሪት፣ ናይ መጓሰ ጥሪት ስለ ዝመፃ ተፅዕኖ ኣሎ። እቲ ተፅዕኖ እዚ ከዓ ነቶም እንታይ ደፍኩሶ ከምዛ ዘልኩኻ እቶም ሓለዋ መን ቆሪፅዋ ኣብ ሕጊ ስለምንታይ ደቕረብካያ ኢልካ ንኦም ስጋብ መቕፃዕቲ ክውስነሎም ስለ ትኽእል ነቲ ተፅዕኖ ከፍኩሶ ይኽእል። ህላወ እንስሳ ዘገዳም ምስ ህላወ ገረብ እዩ ዝተኣሳሰር ዝበለ ኣቶ ማእከለ፣ ንኡስ ዞባ ላዕላይ ጋሽ ካብ ሙሉእ ዞባ ጋሽ ባርካ ብሃብቲ ገረብ ዝፍለጥ ብምዃኑ ተርእዮ ሓራምዝን ካልኦት እንስሳታት ዘገዳምን ኣብኡ ከም ዝበዝሕ ሓቢሮም። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ ስቲፋኖስ ብወገኑ፣ እቲ ሕዛእቲ ካብ ስቱና ከባቢ ተከዘ ክሳብ ከባቢ ኩርጉጂ ጋሽ ከም ዝዝርጋሕን ሰፊሕ ከባቢ ከም ዝሽፍንን ብምሕባር፣ ንኸይሰዓር ብህዝብን ኣካላት መንግስትን ክትትልን ሓለዋን ከም ዝግበረሉ ኣረዲኦም። ነበርቲ ንኡስ ዞባ ሽዕብ ካብ ከበሳ ዝወርድ ውሕጅ ናብ ሕርሻዊ መሬቶም እናኣለዩ ዘካይድዎ ንጥፈታት ማሕረስ ሓደ ካብቲ ጽቡቕ ምህርቲ ዝሓፍስሉ ኣገባባት እዮም። ሎሚ ዓመት ድማ ክራማት ከበሳ ጥሉል ስለ ዝነበረ ርቡሕ ምህርቲ ክሓፍሱ ትጽቢት ገይሮም ኣለዉ። ወኪል ኤሪና መሓር በላይ ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ሎሚ ዓመት ኣብ ከበሳ ብዝሃረመ ጽቡቕ ዝርግሐ ዝነበሮ ዝናብ ዝወረደ ወሓይዝ ዘራእቲ ንኡስ ዞባ ሽዕብ ኣብ ደረጃ ምውላድ በጺሑ ከም ዘሎ ሓላፊ ጨንፈር ሚኒስትሪ ሕርሻ እቲ ንኡስ ዞባ መንእሰይ ሓሰን ጅምዓ ሓቢሩ። 7612 ሄክታር ዝለምዕ መሬት ኣለና። ካብዛ ዓመት እዚኣ ከዓኒ ሓደ 4364 ሄክታር ዝሰተየልና እዩ ማለት እዩ። ኣብዛ ዓመት እዚኣ 2016 ዝሰተየ እዩ። እዚ ከማን ከም ውፅኢት ናይ ኣብ ግዜ ሓጋይ ካብ ወርሒ 7 ዕለት 28 ናይ ማሽነሪ ሓገዝ ብናይ መንግስቲ ዝገበራልና ሓገዛት ሰላ ዝተሰርሐ ኣጉማቱን መስጋታቱን እቲ ማእለይ ወሓይዝ ማለት እዩ። ኣዎ። ናብዚ ሕጂ ኣብ ቀጠልያ በፂሑና ዘሎ ግራውትና ኣብ ሸዓ ግዜ ዝተገብረ ጽገናታት ዝሰተየ እዩ ማለት እዩ። ዓሚ ካብ ከበሳ ዝኣክል ውሕጅ ብዘይምውራዱ ሓረስቶት ከምቲ ዝድለ እቶት ከም ዘይረኸቡ፣ ሎሚ ዓመት ግን ክራማት ከበሳ ጥሉል ኣብ ርእሲ ምንባሩ ኣቐዲሞም ግራውቶም ብግቡእ ስለ ዘዳለዉን ዝተኸታተሉን ምህርቶም ኣብ ዝሓሸ ደረጃ ክበጽሕ ከም ዝኸኣለ ኣረዲኡ። ብመእለይ ውሕጅ ላባ ዝለምዕ ዘሎ ሰፊሕ መሬት ኣብ ዘተኣማምን ደረጃ ከም ዝበጽሐ ዝጠቐሰ መንእሰይ ሓሰን፣ ምንጪ ማይ ጥሪቶም እውን ተዋሒሱ ከም ዘሎ ኣብሪሁ። ኣብዚ ደረጃ እዚ በጺሑ ዘሎ እኽሊ ኣብ ዕለት 1 መስከረም ስጋብ ዕለት 15 ኣብ ወርሒ ማለት እዩ፣ ኣብ መስከረም ዝተዘርአ እዩ። ኣብዚ ከባቢና ከዓኒ እዚ ማሸላ ናይ ሰለስተ ኣዋርሕ ዕድመ ኣለዎ ማለት እዩ። ኦኬ። ኣብ ውሽጢ ሰለስተ ኣዋርሕ ካብ ዝዝረኣላ ስጋብ ዝሕፈሰላ ዝኣትዋላ ማለት እዩ። ኣዎ። ብሕጂ እውን ተሪፍዎ ዘሎ ነዚ ኣብ ሚልክ ስቴጅ በፂሑ ኣሎ። ኣብ ግዜ ምፅጋን እዩ ማለት እዩ። ኣዎ። መዓስ እዩ ክኣቱ ንዝብል ሕቶ ግን ኣዎ። ከባቢ ዕለት 15 ወርሒ 1 ነዚ ምውዳቑ ይጅመር ማለት እዩ። ኣብ ገለገለ ከባቢታት ደንጉዩ ዝተዘርአ ኣካል ሙሉእ ብሙሉእ እኳ እንተዘይወለደ፣ መሬት ብግቡእ ሰትዩ ስለ ዘሎ ጸገም ከም ዘይብሉ ብምግላጽ ድማ፣ ሓረስቶት ተርእዮ ባልዕ ከይክሰት ዘራእቶም ክከታተሉ ብምልባው፣ ሚኒስትሪ ሕርሻ ባልዓት ክፈርይሉ ዝኽእሉ ቦታታት ብምልላይ መድሃኒት ይነጽግ ከም ዘሎ ኣፍሊጡ። ኣብ ንኡስ ዞባ ሽዕብ ካብ ከበሳ ዝወርድ ወሓይዝ ብምእላይ ዝሰቲ ልዕሊ 7612 ሄክታር ዝሕረስ መሬት ኣሎ። ብደረጃ ዞባ ይኹን ቤት ትምህርቲ ንብሉጻት ተምሃሮ ዝወሃብ ሽልማት ኣብ ምምሕያሽ ውጽኢት ዓቢ ግደ ይጻወት ከም ዘሎ ብዛዕባ ውጽኢት ሃገራዊ መርመራ ሻሙናይ ክፍሊ ኣብ ዞባ ደቡባዊ ቀይሕ ባሕሪ ንምዝታይ ኣብ ዝተኻየደ ርክብ ተገሊጹ። ኣብ ከተማ ዓሰብ ኣብ ዝተኻየደ ዘተ ጻዕሪ ተምሃሮን ምትብባዕ ወለድን ወሳኒ እኳ እንተኾነ ንዝነፍዑን ጸብለልታ ንዘርኣዩን ዝወሃብ ሽልማት እውን ተርኡ ቀሊል ከም ዘይኮነ በሪሆም። ኣብ ዝቐረበ ጸብጻብ ኣብ ገለገለ ንኡሳን ዞባታት ብኣብያተ ትምህርትን ኮሚቴ ወለድን ንተምሃሮ ዝግበሩ ሓገዝቲ ተበግሶታት ኣብ ውጽኢት ተምሃሮ ዓቢ ኣበርክቶ ስለ ዝነበሮም ኣብ መጻኢ ብዝተወደበ ኣገባብ ቀጻልነቶም ክወሓስ ኣገዳስነቱ ዕዙዝ ምዃኑ ተሓቢሮም። ብመሰረት እቲ ጸብጻብ ኣብ ዓመተ ትምህርቲ 2015-2016 ኣብ ዝተኻየደ ሃገራዊ መርመራ ካብ ዝተሳተፉ 521 ተምሃሮ 72 ሚእታዊት ከም ዝሓለፉ ተፈሊጦም። ዋና ኣካያዲ ስራሕ ምምሕዳር ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ልዑል ተሳታፍነትን ተወዳዳርነትን ተምሃሮ ንኣብያተ ትምህርቲ ጥራይ ዝግደፍ ዕማም ስለ ዘይኮነ፣ ወለድን መሻርኽቲ ኣካላትን ኣበርክቶኦም ክሕይሉ ኣዘኻኺሮም። ተሳተፍቲ ብጊድኦም ብሉጽ ነጥቢ ንዘመዝግቡ ተምሃሮ ዝወሃብ ዞባዊ ሽልማት ክቕጽል፣ ከምኡውን ንድኹማት ተምሃሮ ንምሕጋዝ ዝወሃብ ተወሳኺ ትምህርቲ ክድፋኣሉ ተላብዮም። ህዝባዊ ግንባር ንዲሞክራስን ፍትሕን ዞባ ማእከል ኣብ 2016 ኣብ ምብራኽ ንቕሓትን ውዳበን ኣተኲሩ ዘሰላሰሎም መደባት ዕዉታት ምንባሮም ንጥፈታቱ ንምግምጋም ኣብ ዘካየዶ ኣኼባ ገሊጾም። ብ27 ታሕሳስ ኣብ ዝተኻየደ ንኹነታት ጉጅለታትን ካድራትን ምስፋሕ ንጥፈታት ዑደት ናብ ዞባታት ከምኡውን ማእቶታዊ ወፈራታት ኣብ ዝምልከት ጸብጻብ ውዳቤታት ኣባላት እናሓየለ ይመጽእ ከም ዘሎ በብእዋኑ ብዝግበር ዳግመ ስርርዕ ድማ ኣብ መስርሕ ዝረኣዩ ድኽመታት ንምእራም ይስርሓሉ ከም ዘሎ ተገሊጹ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ መነባብሮ ህዝቢ ንምምሕያሽ ክካየድ ዝጸንሐ ዕማም ብዝለዓለ ክቕጽል፣ ኣተዓዳድላ ማይ ስሩዕ ኣገባብ ክህልዎ፣ ጉዳይ ተኻረይትን ኣካረይትን ፍሉጥ መልክዕ ክሕዝ፣ ኩነታት መጓዓዝያን ታሪፉን ምክትታል ክግበረሉ ዝብሉን ካልኦትን ርእይቶታት ኣቕሪቦም። ኣቦ መንበር ህግደፍ ዞባ ማእከል ኣቶ ዩሱፍ ሳይቕ ኣብ ዘስምዖ ናይ መዛዘሚ ቃል፣ ብሓያል መኸተን ውህደትን ኣብ 2016 ዝተመዝገበ ኩሉ መዳያዊ ገስጋስ ኣብ 2017 ንምብራኽ ህዝቢ ብሓፈሻ ኣባላትን ካድራትን ግንባር ድማ ብፍላይ ኣበርቲዖም ክሰርሑ ከም ዝግባእ ኣስሚሮሎም። ብተመሳሳሊ ኣብያተ ጽሕፈት ህግደፍ ኣብ ንኡሳን ዞባታት ሃይኮታ፣ መጎለን ኣቑርደትን ንጥፈታቱ ዝግምግም ኣኼባታት ኣካይዶም። ኣብ ንኡሳን ዞባታት ናቕፋን ኣዶብሓን ኣብ ወቕቲ ቀውዒ ዝኽሰቱ ሕማማትን ባልዓትን ጥሪት ንምክልኻል ኣብ 24 ነቑጣታት ን46,000 ጥሪት ክታበት ተዋሂቦም። እቲ መደብ ኣብ 11 ምምሕዳራት ከባቢ ናቕፋን ሓሙሽተ ምምሕዳራት ከባቢ ኣዶብሓን ከም እተኻየደ ኣብ ዞባ ሰሜናዊ ቀይሕ ባሕሪ ሓላፊ ሓለዋ ጥዕና እንስሳታት ኣቶ ማሕሙድ ሑሴን ሓቢሮም። ሓረስቶት ኣብ ዝሃብዎ ርእይቶ፣ እቲ ዓመታዊ ዝካየድ ናይ ክታበት መደብ ኣብ ጥዕና ጥሪቶም ዓቢ ኣስተዋጽኦ ይገብር ከም ዘሎ ጠቒሶም፣ ንጻዕሪ ሚኒስትሪ ሕርሻን መሻርኽቱን ሞጒሶም።